ሶፍያ፣ ልብ ወለድ ታሪኽ ፍልስፍና፣ ብኦስታይን ጎርደር። ትርጉም ተኬ በየነ። ተራኺ ተስፊት ዮሃንስ። ምዕራፍ 15። ስምዒታውነት። መንገዲ ምስጢር ንውሽጢ ይመርሕ። ሌላይ ነቲ ኣብ ኣብራኻ ገይራ እተንብቦ ዝነበረት ጥርኑፍ ጽሑፋት ሸተት ኢሉ ናብ መሬት ክወድቕ ገደፈቶ። ዛጊት ሰዓት 3 ኸውታይ ኮይኑ፣ ደኺማ ስለ ዝነበረት ኣዒንታ ፈዚዘን ክጠልምኣ ደለያ። ኮበርታ ስሒባ ኸኣ ተሸፊና ደቀሰት። ንጽባሒቱ ክሳብ ሰዓት 11 ደቂሳ ተበራበረት። ዳርጋ ሙሉእ ለይቲ እያ ክትሓልም ሓዲራ። እንታይ ከም ዝሓለመት ክትዝክር ፈቲና ግን መውፅእን መእተውን ስኢናትሉ ገደፈቶ። ኣብ ሕልማ ኣብ ዝተፈለየ ካልእ ክውንነት ከም ዝሓደረት ጥራያ ዘኪራ። ካብ መደቀሲኣ ወፂኣ ኣብ ክሽነ ቁርሲ ሰርሐት። ኣዲኣ ቅድሚ በዓል ቤታ ካብ መገሽኡ ምምጻኡ ነታ ጃልባ ገለ ዝጸርን ዝሰዓራርን ከይህልዋ ክትሪኣ ተበገሰት። ክትሕግዛ ኸኣ ንሌላይ ሓተተታ። ሌላይ ግን ንባባ መረጸት። ዓራታ ኣንጺፋ ኣጣጢሓ ኮፍ ኢላ ኸኣ ንባባ ቐጸለት። ሶፍያ ነቲ ጫካ ሰጊራ ናብ ጀርዲኖም ኣተወት። ነቲ ገነተ ኤደን ኢላ ትጽውዖ ልሙዕ ጀርዲኖም ከኣ ብኣድናቖት ተዓዘበቶ። ገዛ ኣትያ ኣዲኣ ኣብ ክሽነ ገልጠምጠም ክትብል ጸንሓታ። ኣብ ጠረጴዛ ሓደ ጽቡቕ ቸኮሌታ ተቐሪቡ ርእያ፣ "ማማ፣ ኣጋይሽ ኣለዉኹ ድዮም?" በለት። ናታ መዓልቲ ልደት ምዃኑ ፈጺማ ከይዘከረቶ። "ዝመጽእ ዘሎ ቀዳም ግሩም ዝኾነ ፌስታ ክንገብር ኢና። ንግዚኡ ግን ንእሽቶ ወጃዕጃዕ መበሊ እንተገበርና እንታይ ክብለና ኢሉ?" በለት ኣዲኣ። "እንታይ ዓይነት ወጃዕጃዕ?" "ዮሃና መሓዛኺ ምስ ስድራኣ ጸዊዖም ክመጹ እዮም።" "ሕራይ ጽቡቕ።" ኣጋይሸን ቅድሚ ሰዓት 7:30 መጹ። እቲ ርክብ ወግዓዊ መሰለ። ኣደ ሶፍያን ስድራ ዮሃናን ብዙሕ ርክብ ስለ ዘይጸንሖም ቅርርቦም ስድራ ቤታዊ ኣይመስልን እዩ። ሶፍያን መሓዛኣ ዮሃናን ቀልጢፈን ገዲፈናኦም ኣብ መደቀሲ ሶፍያ ኮይነን ኣብቲ ናይ ቀዳም ፌስታ ዝዕደሙ ዓርኪ መሓዛ ዝርዝር ኣስማት ክጽሕፋ ጀመራ። ኣልበርቶ እውን ተዓዲሙ ክመጽእ ስለ ዝኾነ ትሕዝቶ ናይቲ ወረቐት ዕድመ ክነድፋ ሰሓቕ ከየቋረጻ 2 ሰዓት ወዳኣለን። ዝኸበርካ ወይ ዝኸበርኪ፣ ናይ ሶፍያ ኣማኑኤስ መዓልቲ ልደት ምኽንያት ብምግባር ኣብቲ ኣብ ገዛና እንገብሮ ፍልስፍናዊ ፌስታ ምሳና ሓቢርኩም ንኽተምስዩ ብኽብሪ ንዕድም። ኣብቲ ምሸታዊ ኣጋጣሚ ሓያሎ ናይ ህይወት ግድላት ክንፈትሕ ክንፍትን ስለ ዝኾንና፣ ገለ መፍትሒ ክኾኑ ዝኽእሉ ሓገዝቲ ብሩሃት ሓሳባት ሒዝኩም እንተመጺእኩም፣ ኣብ ምፍታሕ ፍልስፍናዊ ሕንቅል ሕንቅሊተይ ክሕግዙና ይኽእሉ እዮም። እንገብሮ ፌስታ ኣብ ጀርዲን ስለ ዝኾነ መጋርያ ሓዊ ኣይክነኣጉድን ኢና። ይኹን እምበር ሃልሃልታ ሓሳባትኩም ብዘይ ቀይዲ ክጉህር ክንጽበ ኢና። ሓደ ፈላስፋ ኣብ መንጎና ተረኺቡ ምሳና ከምሲ እዩ። ስለ ዝኾነ ኸኣ እዚ ዕድመ እዚ ብብሕቲ ዝተወደበ ብምዃኑ ንጋዜጠኛታት ኣይፈቀደን እዩ። ፈውሲ ቁሪ ደሪብኩም ክትመጹ ነተሓሳስብ። እትመጽዎ ቦታ ኣብ ጀርዲን ስድራ ቤት ኣማኒዮስ። ሰዓትን ዕለትን ቀዳም 23 ሰነ ሰዓት 19 ምሸት። ብደሓን ምጹ። ኣኽበርትኹም ሶፍያ ኣማኒዮስ ዋና ኣሰናዳኢት፣ ዮሃና ዮናስ ወዳቢት ኮሚቴ። ክልቲአን ተተሓሒዘን ናብቲ ስድረአን ዝነበሩ ክፍሊ ኣተዋ። ሶፍያ ነታ ብኢዳ ዝተጻሕፈት ወረቐት ዕድመ ንኣዲኣ ሃበታ። ኣዲኣ ነቲ ዕድመ ኣንቢባ፣ "ኣይበልኩኹምን? እንኩርዓ እዩ። ጓለይ ንእሽቶ ጽላለ ገይራ ኣላ" በለቶም። ነታ ወረቐት ነቦ ዮሃና ሂባ። ስድራ ዮሃና ባህ ኢልዎም ኣብቲ ዕድመ ክመጹ ምዃኖም ገሊጾም ነታ ወረቐት ነደ ሶፊያ ኣሕለፉላ። ሶፊያ ደሃይ ኣልበርቶ ክሳብ ሰሉስ ንግሆ ኣይረኸበትን። ኣዲኣ ስራሕ ምስ ወፈረት ግን ስልኪ ደዊሉ። ኣልበርቶ፣ ይቕሬታ ነዊሕ ገይረ ከይደወልኩ። ኣብቲ ዝበልኩኺ ዘዳልዎ ዘለኹ ናይ ክልቴና ጉዳይ ጥሒለ ስለ ዝቐነኹ እየ። ማጆር ናባኺ ኣድሂቡ ከሎ ከይተረበሽኩ ኣህዲኤ ብዙሕ ከሳልጥ ክኢለ። እዚ እሞ ኸኣ ስግንጢር እዩ። ነብሰይ ከጸናንዕ ዕድል ረኺበ። ርኢኺ፣ ኣብ ዓለም እቲ ዝበለጸ ሓለዋ ዝበሃል ብምቁጽጻር ሓደ ሰብ ጥራይ ዝካየድ እንተ ደኣ ኮይኑ፣ ናቱ ድሩትነት ኣለዎ። ኦው፣ ወረቐት ዕድሜኻ በጺሑኒ ኣሎ። እሞ ክትመጽእ ዲኻ? ከመይ ደኣ ዘይመጽእ? ግን ከመይ ጌርኪ ደፊርኪ? ይህ እንታይ ከይከውን? ኣብ ከምዚ ዝኣመሰለ ፌስታ ዝኾነ ዘይሓሰብካዮ ነገር ከጋጥም ይኽእል እኮ እዩ። ካልእ ዝረሳዕናዮ ነገር። እንታይ ረሲዕና? ኣቦ ሊላይ እኮ ሽዑ ምሸት እዩ ካብ ሊባኖስ ዝመጽእ። ኣይፈለጥኩን። ሕጂ ትነግረኒ ኣለኻ። ኣብታ ንሱ ዝመጸላ ምሸት፣ ንስኺ ፍልስፍናዊ ፌስታ ብምውዳብኪ፣ ተራ ኣጋጣሚ ኣይመስለንን። ኣነ እኳ ከም ዝብለካ ዘለኹ ኣይሓሰብክዎን። ብዝኾነ ምስ ተራኸብና ነዕልለሉ። ሕጂ ብታ ጎጆ ማጆር ክትመጽእ ትኽእሊ ዲኺ? ኣነ ደኣ እቲ ዕምባባታት ጻህያይ በዚሕዎ ስለ ዘሎ፣ ቁሩብ ክጽሂ እንድየ ሓሲበ ነይረ። እሞ ሰዓት 2 ድሕሪ ምሳሕ ይኹነልና። ሕራይ ይኹነልና። ክመጽእ እየ። ሶፊያ ናብታ ጎጆ ማጆር ክትበጽሕ ከላ፣ ኣልበርቶ ብኣፍ ደገ ኮፍ ኢሉ ጸንሓ። ምስኡ ኮፍ ክትብል ኣመልኪቱላ ኸኣ፣ ብቐጥታ ኣብ ትምህርቱ ኣተወ። ኣቐዲምና ብዛዕባ ተሃድሶ ተዛሪብና። ቀጺልና ብዛዕባ ዘመነ ባሮክን ምንቕቓሕን። ሕጂ ኸኣ ብዛዕባ ስምዒታውነት ክንዛረብ፣ ነቲ ኣዝዩ ነዊሕ ታሪኽ ክንዛዝሞ ቀሪብና ኣለና ማለት እዩ። ስምዒታውነት ክሳብ ክንድዚ ነዊሕ ዘመን ድዩ ነይሩ? ኣብ መወዳእታ 18 ዘመን ጀሚሩ፣ ክሳብ ፍርቂ 19 ዘመን ጸኒሑ ነይሩ። ድሕሪ 1850 ግን፣ ከም ምሉእ ዘመን ብዛዕባ ፍልስፍና፣ ስነ ጥበብ፣ ሙዚቃ፣ ስነ ፍልጠትን ግጥምን ምዝራብ ተሪፉ። ስምዒታውነት ሓደ ካብዞም ዝጠቐስካዮም ዘመናት ኣይነበረን ድዩ? ስምዒታውነት ናይ ኤውሮጳ ናይ መወዳእታ ናይ ሓባር ህይወት እዩ ተባሂሉ። ፈለማ ኣብ ጀርመን ክጅመር ከሎ፣ ብመልሰ ተግባር ናይ ምንቕቓሕ ዘየሻሙ ተሪር መግለጺ ርትዓውነት እዩ ፈሊሙ። ድሕሪ ናይ ካንት ዝሁም ሊቅነት ግን፣ መንእሰይ ወለዶ ጀርመን እፎይ ኢሉ ቅሳነት ረኸበ። ብምንታይ ተኪኦሞ? እተን መፍትሒ ቃላት ስምዒት፣ ሓሳባት፣ ተመክሮ፣ ናፍቖት እየን ነይረን። ገለ ካብ ናይ ምንቕቓሕ ፈላስፋታት ብዛዕባ ስምዒት ኣቓልቦ ሂቦምሉ ነይሮም። ብፍላይ ከኣ ሩሶ። ኣቓልቦኦም ግን ንርትዓውነት ክነቕፉ ከለዉ ጥራይ እዩ ነይሩ። እቲ ቀደም ምናት ሩባ ዝነበረ ሎሚ ዓቢ ፈለግ ጀርመናዊ ባህሊ ኮነ። እሞ ህቡብነት ካንት ቀልጢፉ እዩ ሃሲሱ። እወን ኣይፋሉን። ካንት ነገራት ንዓና ከም ዝረኣዩና ዝብል ኣምር ፈጢሩ። ብዛዕባ ነገራት ክንፈልጦ እንኽእል ድሩትነት ኣለዎ ስለ ዝበለ ድማ፣ ሓያሎ ተኸተልቲ ስምዒታውነት ተካእቲ ካንት ኢና በሉ። ብኻልእ ኣዘራርባ፣ ኣነነት ኣብ ፍልጠት ንዝህልዎ ኣበርክቶ ካንት ጽቡቕ ገይሩ ኣጉሊሕዎ ነይሩ እዩ። ስለዚ፣ ዝኾነ ውልቀ ሰብ ንትርጉም ህይወት ከም ዝመስሎ ገይሩ ክትንትኖ ፍጹም ናጽነት ረኸበ። ተኸተልቲ ስምዒታውነት ከኣ ነዚ መዝሚዞም ንኣምልኾ ኣነነት ብዘይ ቀይዲ ስለ ዝጨርሑሉ፣ ፍስሃን ደስታን ጥበባዊ መሃዝነትን ዓምበበ። ብዙሓት መሃዝቲ ደሞ በቒሎም። ቢቶቨን ሓደ ካብኣቶም እዩ። ናቱ ሙዚቃ ንናቱ ስምዒትን ናፍቖትን ዝገልጽ እዩ። ቢቶቨን ከምቶም ኣብ ዘመነ ባሮክ ናይ ሙዚቃ ስርሖም ንኽብሪ ባዥጎ ጥራይ ሃንዲሶም ዘቕርቡ ዝነበሩ ከም በዓል ባኽን ሃንደልን ኣይነበረን። ቢቶቨን ነጻ ጥበበኛ እዩ ነይሩ። ኣነ ግን ሶናታ ብርሃን ወርሕን እታ ሓምሸይቲ ሲምፎኒን እየ ዝፈልጥ። ሶናታ ብርሃን ወርሒ ክሳብ ክንደይ መሳጢት ሙዚቃ ምዃና ትፈልጢ ኢኺ ማለት እዩ። ኣብታ ሓምሸይቲ ሲምፎኒ እውን ቢቶቨን ንገዛእ ርእሱ ብኸመይ ዝበለ ኣደናቒ ኣገላልጻ ገይሩ ከም ዝገለጻ ኣስተብሂልክሉ ዶ? ናይ ተሃድሶ ሰብኣውነታውያን እውን ውልቀ ሰባት እዮም ኢልካኒ ነይርካ። እዋ፣ ተሃድሶን ስምዒታውነትን እኮ ብዙሕ ተመሳሰልነት ነይርዎ እዩ። እታ ኣዝያ ጉልሕቲ ኣገዳስነት ጥበብ ኣብ ኣፍልጦ ደቂ ሰብ እያ። ኣብዚ ካንት ዓቢ ተራ ተጻዊቱ። ሰባት ኣብ እጹብ ድንቂ ዝኾነ ጽባቐ ክወሓጡ ከለዉ እንታይ ከም ዝስምዖም ተመራሚሩ። ኩሉ ገዲፍና ኣብ ስነ ጥበባዊ ስራሕ ጥራይ ኣተኲርና፣ ንዕላማ ዕግበት ስነ ጽባቐ ጥራይ እንተሰሪሕና፣ ናብታ ዓለም ከም እትረኣየና ትብል ኣምር ኢና ንጽጋዕ ከኣ ኢሉ። እሞ ሓደ ጥበበኛ ፈላስፋታት ክገልጽዎ ዘይክእሉ ክገልጽ ይኽእል እዩ ማለት ድዩ? ተኸተልቲ ስምዒታውነት ከምኡ እዮም ዝኣምኑ። ብናይ ካንት እምነት ሓደ ጥበበኛ ብዓንኬል ኣፍልጥኡ ነጻ ኮይኑ እዩ ዝዓዪ። ሓደ ሺለር ዝተባህለ ገጣማይ ንናይ ካንት እምነት ከስፍሖ ከሎ፣ ስራሕ ጥበበኛ ከም ጸወታ እዩ። ሰብ ክጻወት ከሎ ነጻ እዩ። ናይ ባዕሉ ሕግታት ኣውጺኡ ኸኣ ይጻወት ይብል። ስምዒታውያን ስነ ጥበብ ጥራይ እዩ ናብቲ ክግለጽ ዘይከኣል ዘጸግዓና ይብሉ። ገሊኦም ሕሉፍ ሓሊፎም ከኣ ንጥበበኛ ምስ ኣባጅጎ ዘመዓራርይዎ ነይሮም። ምኽንያቱ ከምቲ ባጅጎ ንዓለም ከም ድላዩ ዝፈጠራ፣ ጥበበኛ ኸኣ ከም ድላዩ ገይሩ ናቱ ክውንነት ክፈጥር ስለ ዝኽእል ድዩ ከምኡ ዝበሉ? እወ፣ ጥበበኛ ኣድማስ ዝፈጥር ስእሊ ኣእምሮ ኣለዎ እውን ይበሃል ነይሩ። ኣብ ውሽጡ ኣብ ጥበባዊ ትምሳጡ ምስ ጠሓለ፣ እቲ ኣብ መንጎ ክውንነትን ሕልምን ዘሎ ዶብ ሃደሽደሽ ኢሉ ክፈርስ ይስምዖ እዩ እውን ተባሂሉ። ኖቫሊስ ዝተባህለ መንእሰይ ሕሉፍ ጥበበኛ፣ ዓለም ናብ ሕልሚ፣ ሕልሚ ኸኣ ናብ ክውንነት ይቕየር እዩ ኢሉ ጽሒፉ። ኣብ ሓንቲ ከይወድኣ ዝሞተ ልብ ወለድ መጽሓፍ፣ ሓደ ቆልዓ ንሓንቲ ኣብ ሕልሙ ዝረኣያ ሰማያዊት ዕምባባ ደልዩ ስለ ዝሰኣና፣ ምሉእ ህይወቱ ክደልያ ብናፍቖት ሞይቱ። ሓደ ኮልሪጅ ዝተባህለ እንግሊዛዊ ገጣማይ እውን ብተመሳሳሊ ኣገላልጻ፣ እሞ እንተ ደቀስካኸ? ኣብ ድቃስካ እንተ ሓለምካኸ? ኣብ ሕልምኻ ኣብ ገነት ኣቲኻ፣ ኣብኡ ሓንቲ ርኢኻያ ዘይትፈልጥ ጽብቕቲ ዕምባባ እንተቐንጠብካኸ? ደሓር ተበራቢርካ፣ እታ ዕምባባ ኣብ ኢድካ እንተጸንሓትካኸ? ደሓርከ? ኣሕ! ኢሉ ገጢሙ ነይሩ። ወይ፣ ክንደይ ድያ ትጽብቕ እያ እዛ ኣበሃህልኡ ወደይ? በለት ሶፍያ። ካባኻ ኣዝዩ ርሑቕ ንዘሎን ንዘይትረኽቦን ምንፋቕ ናይ ስምዒታውያን ሕላገት ወይ መለለዪ እዩ። ካብቲ ቀደም ዝሓለፈ ዘመናት፣ ሕጂ ንኽምለስ ዝሃርፍዎን ዘመን ይናፍቑ። ነቲ ድሕሪኡ ዝመጸ ዘመን ምንቕቓሕ ኣሉታዊ ለውጢ ስለ ዘምጸ፣ ነቲ ዝሓለፈ ይደልይዎ። ምብራቓዊ ጥንታዊ ባህሊ ምስ መንፈሳውነቱ ይሃርፍዎ። ኣብ ድቕድቕ ጸልማት፣ ኣብቲ ዝኣረገ መለኮታዊ ዑና ዝጠሓሉ ስለ ዝመስሎም፣ በቲ ጸልማት ጎድኒ ናይ ህይወት፣ በቲ ምስጢራዊ መለኮታዊ ጸላም ይጭነቑ። ናይ ብሓቂ ስምዒት ዝቕስቅስ እዋን እዩ ነይሩ። ስምዒታውያን ዝበሃሉኸ በዓል መን እዮም ነይሮም? ስምዒታውነት ብመሰረቱ ናይ ከተማታት ተርእዮ ኮይኑ፣ ኣብቲ ቀዳማይ ክፋል ናይ ዝሓለፈ ዘመን እዩ ነይሩ። ብፍላይ ኣብ ጀርመንን ካልኦት ሃገራት ኤውሮጳን ከም ርእሰ ከተማዊ ባህልታት ኮይኑ ድማ እዩ ክዕምብብ ጀሚሩ። ስምዒታውያን ዝበሃሉ ኸኣ መብዛሕትኦም መንእሰያትን ተምሃሮን፣ ብፍላይ ተምሃሮ ዩኒቨርሲቲ ኮይኖም ንትምህርቶም ብዕቱብ ዘይከታተሉ እዮም። እዚኣቶም ወትሩ ኣንጻር ማእከላይ ደርቢ እዮም ዝለዓሉ ነይሮም። ንወታደራት፣ ፖሊስን ኣካረይትን ደናቑር ይብልዎም ወይ ከም ጸላእቶም ይቖጽርዎም። ከምዚ እንተ ደኣ ኮይኖም እሞ፣ ኣነ እኳ ንዝኾነ ስምዒታውነት ዝኽተል ሰብ ገዛይ ኣይመካረኽዎን። በለቶ። ቀዳማይ ወለዶ ስምዒታውያን መንእሰያት ኤውሮጳ ነቲ ናይ ስምዒታውያን ምንቅስቓስ ተባሂሉ ዝጽዋዕ ኣብ 1800 ኣለዓዒሎሞ። ስምዒታውያን ከምዞም ድሕሪ 150 ዓመት ሕጂ ንሪኦም ዘለና ሂፒ ዝበሃሉ እዮም ነይሮም። እዞም ጸጉሮም ቂሐ ጽልሚ ለኽዮም ጊታር ተሓንጊጦም ፈቐድኡ ዝድቅሱ ማለት ድዩ? እወ፣ ኣብ እዋን ከናብ መውዘኽዘኺ ምስ ብልሒ ኣእምሮ፣ ትህኪት ከኣ ምስ ውርዝነት ስምዒታውያን ክልቲኡ ዝቃዶ እዩ ተባሂሉ ነይሩ። ኣብ ህይወት ምምኳር ወይ ካብኡ ክትሃድም ምሕላም ናብራ ስምዒታውያን እዩ። መዓልታዊ ጉዳያት ምስላጥ ከኣ ስራሕ ደናቑር እዩ እዮም ዝብሉ። ባይሮን ስምዒታዊ ድዩ ነይሩ ሓቀይ? እወ፣ ባይሮንን ሸሊንን ክልቲኦም ናይ ስምዒታውነት ገጠምቲ ኣብቲ ሰይጣናዊ ቤት ትምህርቲ ተባሂሉ ዝጽዋዕ እዮም ነይሮም። ብተወሳኺ ባይሮን ነቲ ዘመንቲ ሓደ ኮራዪ ወትሩ ዝትክስ መንፈስ ናዕቢ ዘለዎ ነጻ ባይሮናዊ ጅግና ጣኦት ፈጠረሉ። እዚ ጣኦት እዚ ኣብ ህይወትን ኣብ ጥበብን ዘገልግል ጣኦት እዩ። ባይሮን ንባዕሉ ሓደ እዋን ገታር ነቓጽ ይኸውን፣ ሓደ እዋን ከኣ ለዋህ ይኸውን ነይሩ። መልክዐኛ ስለ ዝነበረ ኸኣ ኣለዋ ዝበሃላ መልክዐኛታት ደቂ ኣንስትዮ ደድሕሪኡ ለኽሎኽ ይብላ ነይረን። ከም ዝውረ ብዛዕባ ናይ ገዛእ ርእሱ ስምዒታዊ ዕንደራታት እዩ ዝጽሕፍ ነይሩ። ኣብ ህይወቱ ብዙሓት ውሽማታት ስለ ዝነበረኦ ግን ሓቀኛ ፍቕሪ ንዕኡ ሕልማውን ዘይርከብን ከም ናይታ ሰማያዊት ዕምበባ ናይ ኖቫሊስ እዩ። ኖቫሊስ እውን ሓንቲ ጓል 14 ዓመት እዩ ተሓጽዩ ነይሩ። መበል 15 ዓመት ልደታ ምስ ኣኽበረት ከኣ ኣብ ራብዓይ መዓልታ ሞይታ። ኖቫሊስ ግን ዋላ ሓጺር ዕድመ እኳ ይንበሮ፣ ህይወቱ ብምሉኡ ነታ ሕጽይቱ ነበር እዩ ወፍይዎ። ኣርባዕተ መዓልቲ ድሕሪ ናይ መበል 15 ዕድሚኣ ዲኻ ዝብልካ? እዋ፣ ኣነ እውን ራብዓይ መዓልቲ ድሕሪ መበል 15 ዕለተ ልደተይ እኮ እዩ። ኦው፣ እወ ሓቅኺ። ስም እታ ጓል መን እዩ ነይሩ? ሶፊያ። እንታይ? ናይ ልብኻ ዲኻ? ሕጂ ፍሪሕካኒ። ናይ ኣጋጣሚ ዶ ኸውን? ኣይመስለንን። ግን ስማ ሶፊያ እዩ ነይሩ። እስከ ቀጽል። ኖቫሊስ ንባዕሉ ኣብ 29 ዓመቱ እዩ ሞይቱ። ሓደ ካብቶም ብዙሓት ብሞት ዝተፈልዩ መንእሰያት ከኣ ኮይኑ። ስምዒታውያን ኣብ ሰዊት ዕድሚኦም እዮም ዝሞቱ ነይሮም። መብዛሕትኦም ድማ ብዓባይ ሰዓል ወይ ከኣ ርእሰ ቅትለት ይፍጽሙ። እዋይ፣ እቶም ካብ ሞት ዝተረፉ መብዛሕትኦም ከባቢ 30 ምስ በጽሑ ነቲ ኣተሓሳስባ ይገድፍዎ እሞ ጠባይ ማእከላይ ደርቢ ሒዞም ይነብሩ። ገለ ኸኣ ጭልጥ ዝበሉ ዓቃባውያን ዝኾኑ ኣይሰኣንዎምን። ናብቶም ጸላእቶም ዝነበሩ ይሕወሱ ማለት እዩ። ምናልባት እወ። ሕጂ ግን ዕላልና ብዛዕባ ስምዒታዊ ፍቕሪ እዩ። ጻማ ዘይርከቦ ፍቕሪ ዝብል ቴማ ኣብ 1774 ብጌተ ዝተባህለ ጸሓፋይ እዩ ተኣታትዩ። ካልእ ጌተ ኣብ ዝጸሓፋ ጓሂ መንእሰይ ዘርእስታ ልብ ወለድ መጽሓፉ፣ ሓደ መንእሰይ ነታ ዘፍቅራ ጓል ስለ ዘይረኸባ ርእሰ ቅትለት ፈጺሙ ከም ዝሞተ ተዘንቱ። ክሳብ ቅትለት ዘብጽሕ ነይርዎ። እታ መጽሓፉ ምስ ተዘርግሐት፣ ርእሰ ቅትለት መንእሰያት እናበዝሐ ኸደ። ንገለ ውሱን እዋን ከኣ እታ መጽሓፍ ከይትሽየጥ ኣብ ገለ ሃገራት ኤውሮጳ ተኸልከለት። ስለዚ ስምዒታዊ ምዃን ሓያል ስምዒታት ስለ ዝፈጥር ምስ ሓደጉ እዩ። ስምዒታዊ ክትብል ከለኻ ንዓይ ዝረኣየኒ ግን ጽቡቕ ልሙዕ ኣትክልትን ኩርባታትን ወሓይዝን ብውቁብ ቅብኣ ዝተሳእለ፣ ብፍላይ ከኣ ግመ ዝተሓወሶ እዩ። በለት። ሓደ ክፋል ናይ ስምዒታውነት ናፍቖት ናይ ዝበልክዮ እዩ። ናፍቖት ባህሪን ምስጢራቱን። እዚ ግን ኣብ ገጠራት ዝሰፈነ ስምዒታት ኣይነበረን። ሩሶ ናብ ባህሪ ንመለስ ኢሉ ዝጭርሖ ትዝክርዮ ኢኺ። ስምዒታውነት መልሰ ተግባር ናይ ምንቕቓሕ ወይ ከኣ ተሃድሶ ናይቲ ዝዓበየ ቆዝማዊ ንቕሓት እዩ ተባሂሉ። እዚኣስ ኣብርሃያ ደኣ። ንባህሪ ብምሉኡ ምርኣዩ ማለት እዩ። ስምዒታውያን መሰረት እምነቶም ካብ ፕሉቲኑስን ስፒኖዛን፣ ካብ ዘመነ ተሃድሶ ኸኣ ካብ ያዕቆብ ባህመን ጆርዳኖ ብሩኖን ጀሚሮም እዮም ሃሰስ ዝበልዎ። ኩሎም እዚኣቶም ሓደ ናይ ሓባር ረቋሒ ዝነበሮም ኣብ እጹብ ድንቂ ባህሪ ስለ ዝተመኮሩ እዩ። ኣመንቲ ኩሉ ድዮም ነይሮም? ደካርትን ህዩምን ኣብ መንጎ ኣነነትን መለቀብታን ክውንነትን ንጹር ዝኾነ መስመር እዮም ገይሮምሉ። ካንት እውን ብወገኑ ኣብ መንጎ እወነት፣ ኣነን ባህሪን ንባዕሉ ንጹር ፍልልይ ገይሩሉ ነይሩ። ሕጂ ግን ብዘይካ ሓደ ዓቢ ኣነ ካልእ የሎን ተባሂሉ። ስምዒታውያን ብተወሳኺ ናይ ዓለም ነፍሲ፣ ናይ ዓለም መንፈስ ዝብል መግለጺ ኣውጺኦም። ኣሃ፣ ከምኡ ድዩ? ኣብ ስምዒታውነት እቲ ፍሉጥ ፈላስፋ ሼሊንግ 1775 ክሳብ 1854 እዩ ነይሩ። ንሱ ንነገርን ኣእምሮን ክጥርንፎም ፈቲኑ። ኩሉ ኣብ ባህሪ ዘሎ ናይ ሰብ ነፍስን ውድዓዊ ክውንነትን ሓዊስካ ሓደ ፍጹም ዝኾነ ናይ ዓለም ነፍሲ እዩ ኢሉ ይኣምን ነይሩ። ልክዕ ከም ስፒኖዛ፣ ባህሪ ዝረአ መንፈስ እዩ፣ መንፈስ ከኣ ዘይረአ ባህሪ እዩ ይብል ሸሊ። ምኽንያቱ መዋቕር መንፈስ ኣብ ኩሉ ኣብ ባህሪ ስለ ዝህወስ። ቀጺሉ ነገር ድማ ዝተታኸሰ ኣስተውዕሎ እዩ ይብል። ሸሊንግ መንፈስ ዓለም ኣብ ባህሪ ከምኡ ኸኣ ኣብ ኣእምሮ ሰብ ኣሎ። ባህርያውን መንፈሳውን ዝብሉ መግለጺ ኸኣ ሓደ እዮም። ስለ ዝኾኑ መንፈስ ዓለም ኣብ ባህሪን ኣብ ኣእምሮ ሰብን ክረኣዩ ይኽእሉ እዮም ኢሉ። ስለዚ ኖቫሊስ መንገዲ ምስጢር ናብ ውሽጢ የምርሕ ክብል ከሎ ኣድማስ ብምሉኡ ኣብ ሰብ ኣብ ገዛእ ርእሱ ኣሎ። ሓደ ስጉምቲ ንውሽጢ እንተሰጒሙ ኸኣ ኣፍልጦ ምስጢር ዓለም ተጸጊዕዎ ኣሎ ማለት እዩ ይብል። ክንደይ ጽቡቕ ኣገላልጻ እዩ ወደይ። ብእምነት ሓያሎ ስምዒታውያን ፍልስፍና፣ ምርምር ባህሪ፣ ግጥሚ ሓቢሮም ድማረ ሓሳብ የቑሙ። ኣብ ሓደ ጽምዋ ቦታ ኮፍ ኢልኪ ዝምስጥ ቅኒት ክትቅንየ ከለኽን ህይወት ኣታኽልቲ ወይ ኣኻውሕ ክትመራመሪ ከለኽን ክልቲኡ ክልተ ገጽ ናይ ሓንቲ ቅርሺ ማለት እዩ። ምኽንያቱ ባህሪ ዝሞተ መስርሕ ኣካላት ኣይኮነን። ሓደ ነባሪ መንፈስ ናይ ዓለም እዩ። ሓንቲ ቃል እንተወሲኽካኒ ኣነ ኸኣ ስምዒታዊት ክኸውን እየ በለት። ሄንሪክ ስቴፈንስ ዝተባህለ ስምዒታዊ ብዛዕባ ጀርመናዊ ስምዒታውነት ኣስተምህሮ ክህብ ብ1801 ናብ ኮፐንሃገን ተዓዲሙ። ኣብ ኣስተምህሮኡ ንምንቅስቓስ ስምዒታውነት ክገልጾ ከሎ ነቲ ዘይበሰለ ጥረ ነገር ንኽንፈልጥ ዘየቋርጽ ጻዕሪ ኣካይድና ተቓሊስና ምስ ተሓለልና ካልእ መንገዲ መሪጽና። እቲ መንገዲ ኸኣ ነቲ ዶብ ኣልቦ ምእንቲ ክንርዕሞ ናብ ውሽጥና ናብ ገዛእ ርእስና ተመሊስና ሓድሽ ዓለም ፈጢርና ኢሉ። እዚ ኩሉ ከመይ ኢልካ ኢኻ ትዝክሮ ወደይ? ቀንጠመንጢ እኳ እዩ ሶፍያ። ቀንጠመንጢ። በል ቀጽል ሓራይ። ሸሊንግ ብተወሳኺ ምዕባለ ካብ መሬትን ኣኻውሕን ናብ ሰብ ኣብ ባህሪ ረኣየ። ካብ ህይወት ዘይብሉ ናብቲ ዝተሓላለኸ ህይወት ዘለዎ መስርሕ ዘገምታዊ ምቅይያራት ኣተኲሩ ኣስተብሃለ። ባህሪ ከም ሓደ ነፍሲ ወይ ጥምረት ናይ ሓደ ዘየቋርጽ ምዕባለ በቑሊ ናይ ገዛእ ርእሱ መፋጥርትን ዕቑር ዓቕምን ኣለዎ ዝብል መግለጺ ድማ ሃበሉ። ባህሪ ከም ሓንቲ ዕምባባ ኣቑጽልታን እዝኒ ዕምባባኣን እትዝርግሕ ወይ ከኣ ከም ሓደ ገጣሚ ዓንቀጽ ግጥሙ ዝዝርግሕ ማለት እዩ በለ። እዚ ንኣሪስቶትል ዶ ኣየዘክረናን? እወ የዘክረና ሓቅኺ። ስምዒታዊ ባህርያዊ ፍልስፍና ኣሪስቶትላውን ሓዲሰ ፕላቶናውን ልዕለ ቃና ኣለዎ። ኣሪስቶትል ኣብ መስርሕ ባህሪ ካብ መካኒካዊ ነገራውነት ዝያዳ ባህርያዊ መስርሕ ይኣምን ነይሩ። ኣብ ዓውዲ ታሪኽ ከኣ ተመሳሳሊ ሓሳባት ንረክብ። ኣብ ስምዒታውነት ዓቢ ቁም ነገር ዝገበረ ናይ ታሪኽ ፈላስፋ ዮሃን ጎትፍሪድ ሀርደር 1744 ክሳብ 1803 እዩ። ንሱ ታሪኽ ብፍልቀትን ዲናሚካዊ ቀጻልነትን ብኣገባብ እዩ ዝጓዓዝ ኢሉ ይኣምን ነይሩ። ንታሪኽ ከም መስርሕ ስለ ዝርእዮ ኸኣ ዲናሚካዊ ኣተሓሳስባ ነይርዎ ንብሎ። ናይ ምንቕቓሕ ፈላስፋታት ግን ወትሩ ታሪኽ ከም ቀዋምን ዘይንቀሳቐስን እዮም ዝቖጽርዎ ነይሮም። ታሪኽ ይውሓድ ይብዛሕ ኣብ ዝተፈላለዩ ዘመናት ብነናቱ ኣድማሳዊ ርትዒ ዝፍጸም ኢሎም ይኣምኑ። ሀርደር ከኣ ነፍሲ ወከፍ ናይ ታሪኽ ዘመን ናይ ገዛእ ርእሱ ተፈጥሮኣዊ ወይ ባህርያዊ ክብሪ ኣለዎ። ነፍሲ ወከፍ ሃገር ከኣ ናታ ናይ ነፍሲ መለለዪ ጠባይ ኣለዋ። እቲ ሕቶ ምስ ናይ ካልኦት ባህልታት ከነመሳስሎ ከነዛምዶ ንኽእል ዲና ኣይንኽእልን እዩ ይብል። ከምቲ ንሓደ ሰብ ምእንቲ ክንርድኦ ምስ ኩነታቱ እንመሳሰል፣ ከምኡ ኸኣ ንኻልኦት ኩነታቶም ምእንቲ ክንርድኦ ምስ ባህልታቶም ከነመሳስሎ ኣለና። እዚ ኣተሓሳስባ እዚ ኣብ ዘሎናዮ ግዜ ሕጂ ከም ንቡር ንርእዮ። ኣብ እዋን ስምዒታውያን ግን ሓድሽ ኣረኣእያ እዩ ዝቑጸር ነይሩ። ስምዒታውነት ሃገራዊ መንነት ኣብ ምጉህሃር ዓብዪ ኣበርክቶ ነይርዎ። ሕጂ ተረዲእኒ። ስምዒታውነት ምስ ሓያሎ ከባቢታት ስለ ዝተላለየ፣ ብሓፈሽኡ ክልተ ዓይነት ስምዒታውነት ተባሂሉ ክፍለ ጀሚሩ። ሓደ ኣድማሳዊ ስምዒታውነትን ተባሂሉ ናብቶም ኣብ ባህርን ናይ ዓለም ነፍስን ስነ ጥበባዊ ብሕልነትን ዘተኩር ኮነ። እዚ ዓይነት ስምዒት እዚ መጀመርያ ኣብ ጀርመን ኣብ ከተማ ጀና እዩ በቒሉ። እቲ ካልኣይ ከኣ ሃገራዊ ስምዒታውነት ተባሂሉ ኣብ ጀርመን ኣብ ከተማ ሃይድልበርግ ዝያዳ ህቡብ ዝኾነ እዩ። እዚ ዘተኮረሉ ኣብ ቋንቋታትን ባህልታትን ህዝቢ እዩ ነይሩ። ምኽንያቱ ህዝብታት እቲ መፋጥርቶም ዕቑር ዓቕሚ ከም ባህሪ ታሪኽ እናሓደረ ዝገሃድን ዝቕላዕን ዝዝርጋሕን ስለ ዝኾነ እዩ። ኣበይ ከም እትነብር ንገረኒ፣ መን ምዃንካ ክነግረካ ከም ዝበሃል ድዩ ሓቀይ? በለት ሶፊያ። እወ ከምኡ እዩ። ነዘን ክልተ ኣምራት ስምዒታውነት ዝጠርነፈት ቀዳመይቲ መፍትሕ ቃል ነፍሲ ትብል ቃል እያ። ስምዒታውያን ተኽልን ሃገርን ህይወት ዘለዎን ነፍሳት እየን ይብሉ ነይሮም። ከምኡውን ስራሕ ግጥምን ቋንቋን ብምሉኡ ኣካላዊ ዓለም እውን ከይተረፈ ህይወት ዘለዎም ነፍሳት እዮም። ስለዚ ኣብ መንጎ ኣድማሳዊ ስምዒታውነትን ሃገራዊ ስምዒታውነትን ጸፋር ብልሒ ዘለዎ ፈላላይ መስመር የብሉን። ስለ ዝኾነ ኸኣ ናይ ዓለም መንፈስ ኣብ ኣህዛብ፣ ኣብ ባህልታት ህዝቢ፣ ኣብ ባህርን ስነ ጥበብን ኣብ ኩሉ ኣሎ ይብሉ። ሀርደር ኣብዚ ከም ፊተውራሪ ባህላዊ ደርፍታት እናኣከበ ኣብታ ውርጽጽቲ ደሃይ ህዝቢ ትብል ጽሑፉ ቋንቋ ኣደ ዝብል መበገሲ ኣምር ሒዙ ሓጸርቲ ዛንታታትን ጽውጽዋያትን ኣስፊሩ። ናይ ሙዚቃ ስነ ጥበብ እንታይ ማለት እዩ? ሓተተት። ጥበብ ሙዚቃ ሓደ ከምቲ ቢቶቨን ዝኣመሰለ ሰብ ሃንዲሱ ዝቖረጾ እዩ። ባህላዊ ሙዚቃ ግን ብሓደ ሰብ ኣይኮነን ዝቕረጽ፣ ካብ ህዝቢ እዩ ዝመጽእ። በዚ ምኽንያት እዚ ኸኣ ኢና ባህላዊ ሙዚቃታት መዓስ ፈሊቖም ብልክዕ ክንፈልጦም ዘይንኽእል። ብተመሳሳሊ ኣብ መንጎ ስነ ጥበባዊ ጽውጽዋያትን ባህላዊ ጽውጽዋያትን ፍልልይ ኣለዎ። ናይ ስነ ጥበብ ጽውጽዋይ ደረስቲ ዝጽሕፍዎ ኮይኑ፣ ኣብ መሃዝነቶምን ክእለት ኣጸሓሕፍኦምን ስምዒት ዝትንክፉ ሰሓብቲ እዮም። ስለዚ ስምዒታውያን ፈላስፋታት ንናይ ዓለም ነፍሲ ከም ኣንነት ርእዮም ሓደ ሕልማዊ ኩነት ኣብ ዓለም ዝፍጠር እዩ ይብሉ። ፊኸት ዝተባህለ ፈላስፋ፣ ባህሪ ካብቲ ገና ዘይተቐልዐ በዱ፣ ካብ ስእሊ ኣእምሮ ካብ ላዕሊ እዩ ዝፈልቕ ይብል። ሽሊንግ ከኣ ኣነጺሩ፣ ዓለም ኣብ ውሽጢ ኣባጅጎ እያ ዘላ። ገለ ክፋሉ ኣባጅጎ ይፈልጦ እዩ። ኣባጅጎ ንገዛእ ርእሱ ጸልማት ጎድኒ ስለ ዘለዎ ኸኣ፣ ገለ ክፋል ናይ ባህሪ ኣባጅጎ እውን ባዕሉ ዘይፈልጦ ኣሎ ኢሉ። እቲ ኣብ መንጎ ሓደ ጥበበኛን ናቱ ስራሕን ዘሎ ዝምድና ኸኣ ልክዕ ብኸምኡ እዩ ዝግለጽ። ጽውጽዋይ ደቂ ኣሕደርትና ነቲ ደራሲ ምራን ልጓም ይፈትሓሉ እሞ፣ ነቲ ኣድማስ ክፈጥር ዝኽእል ዓቕሙ ብነጻ ክምዝምዞ የኽእሎ። ወላ እቲ መሃዚ ኣእምሮ ግን ንባዕሉ ወትሩ ፍጹም ንቑሕ ኣይኮነን። ስለዚ እቲ ደራሲ ነቲ ዝጽሕፎ ብሓደ ውሽጣዊ ሓይሊ ተደፊኡ ይጸሓፍ ከም ዘሎ ይስምዖ እሞ፣ እናጸሓፈ ኸኣ ብሽሕር ዝዓንዘዘ ይመስል። ጽንሕ ኢሉ ግን ነቲ ምሕልም ይሰብሮ እሞ፣ ኣብቲ ዝጽሕፎ ሓጫጪ ሕጥቦታት እናኣተወ፣ እቲ ድርሰት ጽውጽዋይ ምዃኑ፣ ደራሳይ ባዕሉ ሃንዲሱ ዘዋድዶ ልብወለድ ምዃኑ ንኣንበብቱ የዘኻኽሮም። እዚ ኣንበብቲ ንኽነቕሑ ዝግበር ኣገባብ ኣጸሓሕፋ ስምዒታዊ ሕጫጨ ይበሃል። ናይ ኖቫሊስ ሕጽይቲ ስም ሶፍያ ከም ዝነበረ፣ ጓል 15 ዓመትን 4 መዓልትን ምስ ኮነት ከኣ ሞይታ ኢለኪ ነይረ እንድየ ሓቀይ? እዋእ፣ ኣይተፍርሓኒ እባ። እዋእ፣ ከምቲ ናታ ዕድል ከጋጥመኒ ኢልኪ ዘፍርሕ እሞ እንታይ ኣሎኪ? ስለምንታይ ዘይፈርሕ? ምኽንያቱ ሓያሎ ዘይበጻሕናዮም ምዕራፋት ተሪፎምና ስለ ዘለዉ። እዋእ፣ እንታይ ኢኻ ትብሎ ዘለኻ? ዝኾነ ብዛዕባ ሶፍያን ኣልበርቶን ዛንታ ዘንበበ ሰብ፣ ሓያሎ ገጻት ተሪፉና ከም ዘሎ ብወዝቢ ምፍላጡ ይተርፎን እዩ ማለተይ እየ። ክሳብ ስምዒታውነት ጥራይ እኮ ኢና በጺሕና ዘሎና። ሕጅስ ኣንጸራርዩኒ። እዚ ማጆር እዚ እንታይ ኢና ንገብሮ? ንሱ እኮ እዩ ንሊላይ ርእሳ መንጸሮር ከም ዝሕዛ ዝገብር ዘሎ። በለ ሕጂ ሓድሽ ኣርእስቲ ኣሎና፣ ምስ በለ፣ ሓደ ቖልዓ ቀይሕ ጥርቡሽ ኣብ ርእሱ ወድዩ፣ ካብቲ ጫካ እናጎየየ ናብኦም መጸ። እቲ ቖልዓ ሓንቲ ንእሽቶ ጀበና ኣብ ኢዱ ሒዙ እዩ። ሶፍያ ሰንቢዳ፣ ኢድ ኣልበርቶ ቀጠው ኣቢላ ሓዘቶ። "እንታይ እዩ?" ኢላ ኸኣ ሓተተቶ። እቲ ቖልዓ ግን ቀልጢፉ መልሲ ብምሃብ፣ "ኣላዲን እዩ ስመይ። ብቐጥታ ኸኣ ካብ ሊባኖስ እየ መጽየ" በለ። ኣልበርቶን ሶፍያን ቀው ኢሎም ጠመትዎ። "ኣብታ ጀበና ኸ እንታይ ኣሎ?" ሓተቶ ኣልበርቶ። እቲ ቖልዓ ነታ ጀበና ደጋጊሙ ደረዛ እሞ፣ ትኪ ዝመስል ነገር ብኣፋ በሎኽሎኽ እናበለ፣ በቲ ደመና ዝመስል ትኪ ቅርጺ ሰብኣይ መጸ። ካኪ ዝተኸድነ፣ ንኣልበርቶ ዝመስል ጨሓም ሰብኣይ፣ ኣብ ልዕሊ እቲ ጀበና እናሰፈፈ፣ "ትሰምዕኒ ዶ ኣለኺ ሊላይ? ሕጂ እኳ ልደትኪ ስለ ዝሓለፈ፣ ትቕበልዮ መልእኽቲ ልደት የለን። ኣብ ሊባኖስ ኮይነ እቲ ዘለኹሞ ከባቢ፣ ቁሸት ደቂ ኣሕደርትና ኮይኑ እዩ ዝረኣየኒ ዘሎ። ድሕሪ ቁሩብ መዓልቲ የራኽበና" ኢሉ፣ ትኪ ተዓዃሊሉ ከም ዘይነበረ ኣብታ ጀበና ኣተወ። እቲ ቈልዓ ኸኣ ጀበንኡ ሓቚፉ ንድሕሪት ተጠውዩ በታ ዝመጻ መንገዲ ናብ ጫካ ኣትዩ ተሸርበ። ኣነ ነዚ ኣይኣምኖን እየ፣ በለት ሶፍያ። ቀንጠመንጢ እዩ ሶፍያ፣ ቀንጠመንጢ፣ በለ ኣልበርቶ። መንፈስ ናይታ ጀበና እኮ ልክዕ ድምጺ ኣቦ ሊላይ እዩ ዝጥዕም። ምኽንያቱ እቲ መንፈስ ናይ ኣቦ ሊላይ እዩ ነይሩ። ኣነን ንስኽን ኩሉ ኣብ ዙርያና ዘሎን ብምሉኡ ኣብ ዓሚቝ ኣእምሮ ማጀር እኳ ኢና ዘሎና። ሕጂ ኣብ ሊባኖስ ኩሎም እቶም ምስኡ ዘለዉ ዓቀብቲ ሰላም ወተሃደራት ደቂሶም እዮም ዘለዉ። ኣቦ ሊላይ ግን ትኽስ እናበለ ከሎ ኣይደቀሰን። እታ ንጓሉ ክህባ ዝጽሕፋ ዘሎ መጽሓፍ ክውድኣ ስለ ዘለዎ ድቃስ የብሉን ሶፍያ። ምስኪናይ ማጀር ዕረፍቲ የብሉን። ሕጅስ ኢደይ ሂበ፣ በለት ደንጽይዋ። ሶፍያን ኣልበርቶን ናብቲ ቀላይ እናጠመቱ ኣብ ሓሳባቶም ዝሕምብሱ ዘለዉ መሰሉ። ኣልበርቶ እሞ ኸኣ ብሽሕር ዝዓንዘዘ ሰብ መሰለ። ሶፍያ ኩነታቱ ሪኣ ብመንኩቡ ሒዛ ነቕነቐቶ። ክትሓልም ዲኻ ጸኒሕካ? ኢላ ሓተተቶ። እወ፣ ኣቦ ሊላይ እኮ እዩ ዝጻወተልና ዘሎ። እተን ኣብ መወዳእታ ዝዛረበን ዝነበርኩ ንሱ እዩ ብኣፈይ ገይሩ ዝዛረበን ዝነበረ። ሕጂ ግን ተሓሊልዎ ይመስለኒ፣ ካብ መሕብኢኡ ተቓሊዑ እዩ። ሕጂ ንሕና ኣብታ ንጓሉ ናይ ልደታ ህያብ ክኾና ዝጽሕፋ ዘሎ መጽሓፍ ኢና ንነብር ዘለና። ትሰምዕኒ ዶ ኣለኺ? ዝዛረቦ ዘለኹ ኣነ ኣይኮንኩን። እዚ ትብሎ ዘለኻ ሓቂ እንተ ደኣ ኮይኑ፣ ኣነ እውን ካብታ መጽሓፍ ሃዲመ ኣብ ቃሕ ዝበለኒ ክኸይድ እየ። ኣነ እውን ብዛዕባኡ እኮ እየ ዝሓስብ ዘለኹ። ቅድሚ ከምኡ ምግባርና ግን ኣቐዲምና ምስ ሊላይ ክንዛረቦ ኣለና። ብዛዕባ እቲ ኩሉ እንገብሮን እንዕልሎን ሓንቲ ቃል ከይትረፈት ተንብቦን ትፈልጦን እያ። ሓንሳብ ንኹሉ ጠንጢንናዮ እንተኸይድና፣ ብድሕሪኡ ንሊላይ ክንረኽባ የጸግመና እዩ። ስለዚ ሕጂ እያ እታ ዘላትና ዕድል። እንታይ ማለትካ እዩ? ኣብዛ ደቂቕ እዚኣ ሕጂ ማጆር ኣብ ናይ ጽሕፈት መኪንኡ ተደፊኡ ትኽስ ይብል ኣሎ። ኣጻብዕቱ ግን ፊደላት ክወቕዓ ፈንጠርጠር ይብላ ኣለዋ። እቲ ከምዚ ኢሉ ከሎ ዝጽሕፎ ኸኣ ደሓር ከጣዕሶ እዩ። መደምሰሲ ኸኣ የብሉን። ጸሎተይን ሓሳባተይን መደምሰስ ዘቐብሎ ሰብ ኣይሃሉ እየ ዝብል ዘለኹ። ሕጂ ንሊላይ ጓሉ ኣንጻር ኣቦኣ ክትለዓል ክረድኣ እየ። ክሳብ ሕጂ ክጻወተላ ዝጸንሐ ይኣኽላ። ኣበይ እሞ ሕጂ ብዚኣ እንተ ዝመጽእ በዚ ተቖጢዕናዮ ዘለና ስሩሕ መርኣናዮ ነይርና። ኣብዚኣ እሞ መዓስ ኣሎ ሕጂ? በለት ሶፍያ። ግዲ የብልክን። ብመንፈስን ነፍስን ኣብዚ ምሳና ኣሎ። ኣብ ሊባኖስ ከኣ ብስጋ ኣብ ሓደ ቦታ ተሸጒጡ ኣሎ። ስለዚ ኩሉ ብዙርያና ዘሎ ናይ ማጆር ኣነነት እዩ። ንሱ ግን ካብዚ ኣብዚ ኮይንና እንሪኦ ዘለና ንላዕሊ እዩ። ኣብ ናይ ማጆር ነፍሲ ጽላሎት ኢና። ጽላሎት ኣንጻር ጎይታኣ ክትለዓል ከኣ ከቢድ ነገር እዩ ሶፍያ። ስልትን ጉርሕን የድሊ። ንሊላይ ክንሽሕጣ ግን ዕድል ኣሎና። መልኣኽ ጥራይ እዩ ኣንጻር ኣባጅጎ ክለዓል ዝኽእል። ንሊላይ እሞ ዘይንመኽራ። ማጆር ምጽእ ምስ በለ ተቖጢዓ ክትቅበሎ። ነታ ናቱ ሳንቡቕ እውን ተበላሽወሉ። እንተወሓደ መብራህቲ ናይታ ጃልባ ትሰብረሉ። ወይ ከኣ ካብኡ ትሃድም። ካብ ንሕና ንሳ ክትሃድም እዩ እቲ ዝቐለለ። ካብታ ገዛ ማጆር ወጺኣ ከም ዘይትምለስ ዘይንገብራ። ከምኡ ዶ ይሓይሽ መስለኪ? ክሳብ መዓስ እዩ ንዓና ኸኣ መሳርሒ ተጠቒሙ ንሊላይ ዝጻወተላ? ይረኣየኒ ኣሎ። ማጆር ጓሉ ስኢንዋ ፈቐዶ ኩርናዕ ዓለም ደልዩ ክስእና። ሊላይ ግን ጠፊኣ እያ ተሸሪባ። ምኽንያቱ ኩሉ ተግባራቱ ምጽዋር ስኢናቶ እያ። ንዓይ ንኣኻን እውን ዓያሹ ቆጺርና መጻወቲ ገይሩና ኣሎ። በለቶ። እዋ፣ ልክዕ ዓያሹ ቆጺርና። ሓንሳብ መልእኽቲ ዓመት ልደት ብኣና ኣቢሉ ይልእኽ፣ ሓንሳብ ገለ ገብር፣ መጻወቲ ገይሩና። ግን ክጥንቀቕ ኣለዎ። ሊላይ እውን ክትጥንቀቕ ኣለዋ። እንታይ ማለትካ እዩ? ኣጣጢሕኪ ዶ ኮፍ ኢልኪ ኣለኺ? ካብታ ጀበና ጥራይ ጅኒ ወዲ ጅኒ ተውጻለይ እምበር ኣጣጢሐ ኣለኹ። እስከ ኩሉ እቲ ዘጓነፈና ናብ ናይ ካልእ ኣእምሮ ኸኣ ዘሎ ጌርኪ እሞ ሕሰቢ። እታ ኣእምሮ እቲ ንሕና ኢና። እዚ ማለት ንሕና ነፍሲ የብልናን። ናይ ካልእ ኣካል ነፍሲ ኢና። ከምኡ ምዃንና ንሕና ኣብ ልሙድ ፍልስፍናዊ ባይታ ኢና ዘለና። ሕጂ እቲ ነፍሲ ዝበልናዮ ነፍሲ ኣቦ ሊላይ ክኸውን ተኽእሎ ኣሎ። ንሱ ኣብ ሊባኖስ ኮፍ ኢሉ እናጸሓፈ፣ ሊላይ 15 ሰነ ወጋሕታ ምስ ተበራበረት፣ እታ መጽሓፋ ኣብ ትርኣሳ ትረኽባ። እቲ ህያብ ምስ ካልኦት እውን ዝካፈል ህያብ እዩ ስለ ዝተባህለ ኸኣ፣ ነቲ ናቱ ጽሑፍ ንሳ ጥራይ ዘይኮነ ካልኦት እውን የንብብዎ። ብዛዕባና ኸኣ ኩሉ ይፈልጥዎ። ስለዚ ሕጂ ዝብሎ ዘለኹ እውን ኣነ ኣቦ ሊላይ ኣብ ሊባኖስ እዩ ዘሎ ኢለ ክነግረኪ ምዃነይ ይሓስብ ስለ ዝነበረ፣ ሕጂ ሊላይ ኣብቲ ጽሑፍ ተንብቦ ኣላ። ሶፍያ ሓንጎላ ዝሕምብስ ዘሎ ኮይኑ ተሰምዓ። በርክልን ስምዒታውያንን ዝበልዎ ክትዝክር ፈተነት። ኣልበርቶ ግን ቀጸለ። እዚ ምግባሮም ግን ትዕቢት ክስምዖም ኣይምተገበን። ምኽንያቱ እቶም ናይ መወዳእታ ዝስሕቁ ንሳቶም እዮም። ሰሓቕ ከኣ ሓደ ሓደ እዋን ብቐሊሉ ኣብ ጎረሮኦም ተላሒጉ ክተርፍ ይኽእል እዩ። እዞም ትብሎም ዘለኻ መን እዮም? ንሊላይን ኣቦኣን እምበር ንመን ደኣ? ብዛዕባኦም እንዲና ነዕልል ዘለና። ንሳቶም ደኣ እንታይ ኮይኖም ዘይዕበዩልና? ንሳቶም እውን እኮ ብዘይካ ኣእምሮ ወላ ሓንቲ ዘይክኾኑ ይኽእሉ እዮም። ከመይ ገይሮም? ኣብ በርክልን ኣብ ስምዒታውያንን ካብ ተኻእለ፣ ኣብኣቶም ከኣ ተኽእሎ ኣይህሉን ድዩ? ምናልባት እውን ማጆር ንባዕሉ ብዛዕባ እታ ናይ ባዕሉን ሊላይን ብዛዕባናን ዝጽሕፋ ዘሎ መጽሓፍ ጽላሎት ክኸውን ይኽእል እዩ። ንሕና ኸኣ ክፋል ናይ ህይወቶም ኢና። እዚ እሞ ኸኣ ዝኸፍአ፣ ጽላሎት ናይ ጽላሎት ኮይንና ማለት እዩ። ምናልባት እውን ሓደ ካልእ ደራሲ ብዛዕባ ሓደ ኣብ ሊባኖስ ዝርከብ ማጆር ኣልበርት ከይሲ ንሊላይ ጓሉ መጽሓፍ ዝጽሕፈላ ዘሎ ኣምሲሉ ዝጸሓፎ ኸውን። እታ መጽሓፍ ከኣ ብዛዕባ ሓደ ኣልበርቶ ቀይሲ ዝተባህለ ፈላስፋ ፍልስፍናዊ ድርሳናት ንሶፍያ ኣማኑኤስ ዝልእከላ እያ። ከምኡ እዩ ዝኸውን ኢልካ ትኣምን? ሓተተት ሶፍያ። ተኽእሎ ይህሉ እዩ እየ ዝብል ዘለኹ። እዚ ደራሲ እዚ ንዓና ሕቡእ ኣባጅጎ እዩ ማለት እዩ። ወላ እኳ ኩለንትናና፣ ኩሉ እንብሎን እንገብሮን ካብኡ ዝነቐልና እንተኾንና፣ ንሕና ንባዕልና ኣብ ውሽጡ ዝተዓሸግና ንሱ ስለ ዝኾንና፣ ብዛዕባኡን እንታይነቱን ክንግንዘቦ ፈጺምና ዓቕሚ የብልናን። ኣልበርቶን ሶፊያን ቃል ከየውጽኡ ንደቓይቕ ጸጥ በሉ። ሶፊያ ጸኒሓ፣ እሞ ብዛዕባ ኣቦ ሊላይን ብዛዕባናን ዛንታ ዝጽሕፍ ደራሲ ኣሎ እንተኾይኑ፣ እቲ ደራሲ ብርእሰ ተኣማንነት ንኸይዕበየልና ተኽእሎ ኣሎ። ኣብ ገለ ቦታ ኮፍ ኢሉ ንዓይን ንሊላይን ኣብ ውሽጢ ኣእምሮኡ ዓሺጉና ኣሎ። ስለዚ ንሱ ባዕሉ ኣካል ናይ ሓደ ዝለዓለ ኣእምሮ ክኸውን ይኽእል እዩ። ልክዕ ከምኡ እዩ እምበር ሶፊያ፣ እዚ እውን ሓደ ተኽእሎ እዩ። ከምኡ እንተ ደኣ ኮይኑ ድማ፣ እዚ ተኽእሎ እዚ ክውን ንምግባር፣ ንሕና እዚ ንዛረበሉ ዘለና ፍልስፍናዊ ዘተታት ክንዝትየሉ ኣፍቂዱልና ኣሎ ማለት እዩ። ንባዕሉ ደጋፊ ዘይብሉ ጽላሎት ምዃኑ፣ እዛ ንስኽን ሊላይን ዘለኽናላ መጽሓፍ ከኣ ከም ሓቂ ሓንቲ መጽሓፍ ትምህርቲ ፍልስፍና ጥራይ ምዃና ብዝያዳ ክፍለጠሉ ይደሊ። መጽሓፍ ትምህርቲ? እወ፣ ምኽንያቱ ኩሉ ክትዕናን ዝዘተናሉን ብምሉኡ ከም ሓቂ ብሓደ ሰብ ጥራይ ዝቐርብ ድራማ እዩ። ሕጅስ ኩሉ ዝበልካዮ ተባዒጡ ኣብ ኣእምሮን መንፈስን ጥራይ ዝተጠርነፈ ኮይኑ ተሰሚዑኒ። ዘይተዛረብናሎም ፈላስፋታት ውሑዳት ጥራይ እንቋዕ ተረፉና። እቲ ብበዓል ታለስ፣ ኤምፒዶክለስን ዴሞክሪተስን ዝጀመረ ኳዕናን ፍልስፍና በዚ ከምዚ ክቑጸ የብሉን መስለኒ። ሓቀይ ዶ? በለት ሶፊያ። እወ፣ ክቑጸ የብሉን። ብድሕሪ እዚ ክቕጽለልኪ መዲበዮ ዘለኹ ብዛዕባ ሄገል እዩ። ሄገል ነቲ ብስምዒታውያን ብምሉኡ ኣብ ሓደ መንፈስ ተጨፍሊቑ ዝጸንሐ ፍልስፍና ካብ ዓዘቕቲ ኣውጺኡ ከድሕኖ ዝፈተነ ፈላስፋ እዩ። ተሃንጥየ ኣለኹ። እምበኣር፣ ጽላሎትን መናፍስትን ከይዕንቅፉና ንገዛ ንእቶ። ሓቅኻ ንእቶ። ኣብ ዓጽምኻ ዝኣቱ ቀዝሒ ዝመጽእ ዘሎ እውን ይመስል። ይቕጽል።